ክቡራት ኣሕዋት፣ ከመይ ኣለኹም? ኩልኹም ኣብ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም፣ ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ሎማዓንቲ ከዓኒ ከምቲ ልሙድ ሓንቲ ኣገዳሲት ዝኾነት ቪድዮ እየ ሒዘልኩም መፂአ ዘለኹ። ሎማዓንቲ ኤል ፓርኬሪንግ ከመይ ጌርካ ትሰርሕ ኢና ክንርኢ ማለት እዩ። እዚ ፓርኬሪንግ እዚ እቲ ኣብ ፈተና ብትኽክል ዝመፅእ ዓይነት ፓርኬሪንግ እዩ ማለት እዩ። ዋላ እቲ ዘለኽዎ ቦታ እዚ ትርእይዎ ዘለኹም እዚ ብትኽክል እቲ ኣነ ተፈቲነ ዝሓለፍኩሉ ቦታ እዩ ማለት እዩ። ኣብዚኣ ኣምፂኦም፣ ኣብዚኣ ትርእይዋ ዘለኹም፣ ትኽ ኢልካ ናብዚኣ እቶ ብሉኻ፣ ኣብዚኣ ብድሕሪኡ ንድሕሪት ተመለስ ብሉኻ፣ ኤል ፓርኬሪንግ ግበር ብሉኻ፣ 90 ዲግሪ ፓርኬሪንግ ማለት እዩ። በዚኣ ንቅድሚት ትኽ ኢልካ ትኣቱ፣ በዚኣ ከዓኒ ትወፅእ ማለት እዩ። እዚኣ ትርእይዋ ኣለኹም። በዚኣ ኣብዚኣ ምስ በጻሕካ ፍራቻ ናይ ጸጋም ትጥውቕ። ብድሕሪኡ በዚኣ ትኽ ኢልካ ተመሊስካ በዚኣ 10 ሜትሮ ኣቲኻ ንውሽጢ ደው ትብል ማለት እዩ። እዚ ጽርግያ ትርእይዎ ዘለኹም ጸቢብ እዩ። ሕጂ ኩሉ ግዜ ይመዝኑኻ እዮም ማለት እዩ። እዚ ብድሕሪኡ ከዓኒ ናይ ምዝዋር ፈተና ኣበይ ናይ ቦታ ይወስዱኻ፣ ከመይ ናይ ዓይነት ጽርግያ ይጥቀሙ ከዓኒ ከርእየኩም እየ። እቲ ትኽክል ኣነ ዝሓለፍክዎ ቦታታት ኩሉ እቲ ዝዘወርኩሉ ሕማቕ ጽርግያታት እቶም ዝፍትኑ ዝወስዱኻ ንሱ ከዓኒ ብኣካል ከርእየኩም እየ። ሕጂ ብቐጥታ ናብኡ ከብለኩም፣ ናብዚኣ ንኸይድ። ትሪእዋ ኣለኹም፣ በዚኣ ትኽ ኢለ ፈለማ ይኸይድ፣ ኣብዚኣ ውሽጢ ኣቱ ማለት እዩ። ኣብዚኣ ኣትየ ሽዑ ፍራቻ ናይ ጸጋም ይጥውቓ ማለት እዩ። ንዓ ጠዊቐ ትኽ ኢለ ንድሕሪት ይምለስ። ድሕሪኡ ስቴርሶ ኣዝውር የብላ ማለት እዩ። ስቴርሶ ዘዊረ በዚ ትኽ ኢለ በዚኣ ገንገን በዚኣ ከይተሃወኽኩ ቀስ ኢለ ማለት እዩ። የማን ጸጋም እንዳመዓራረኹ ትኽ ኢለ በዛ ላይን ንድሕሪት ይምለስ ማለት እዩ። ሕጂ 10 ሜትሮ ዝኸውን ንውሽጢ ክኣቱ ኣለኒ ማለት እዩ። ሪኢኹሞ? ልክዕ ከምዚኣ ጌርካ ክተርእዮም ኣለካ ማለት እዩ። ሕጂ ከዓኒ ካልኣይ ግዜ ክደግመልኩም እየ፣ ትኽክል ከምኣ ማለት እዩ። ሪኢኻ? በዚኣ ትኽ ኢልካ መጺኻ ኣብዛ ጥቓ ላይን ትመጽእ፣ ሽዑ ናይ ጸጋም ፍራቻ ጌርካ ከምዛ ዘርኣኹኹም ትኽ ኢልካ ተመሊስካ በዚኣ። ትሪእዋ ኣለኹም? እዚኣ ጌርካ ተጠዊኻ እዚኣ ጫፍ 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 ትኽ ኢልካ ቀስ ኢልካ ትኣቱ ማለት እዩ። በዚኣ ዋላ ሓንቲ ዝህውኸካ የለን። ቀስ ኢልካ ጥራይ ካብቲ መስመር ክትወፅእ የብልካን፣ ንየማን ጸጋም ክትብል የብልካን፣ ወይ ክትጸድፍ የብልካን እዩ እምበር፣ ተረጋጊእካ ቀስ ኢልካ በዚኣ 10 ሜትሮ ንውሽጢ ትኣቱ ማለት እዩ። እዚኣ ፓርኬሪንግ እዚኣ ብጣዕሚ ብጣዕሚ ኣገዳሲት እያ ፈተና ማለት እዩ። እዚኣ ኩሉ ግዜ እዮም ዘምፁልካ ከምዚ ዓይነት ኤል ስራሕ ይብሉኻ፣ 90 ዲግሪ ዓሽጋ ማኪና ይብሉኻ። እዚኣ ብጣዕሚ ብጣዕሚ ኣገዳሲት ነገር እያ ማለት እዩ። እዚኣ ክነስተውዕለላ ዘለና ነገር እያ። ልክዕ ከምኣ እያ ማለት እዩ። ትሪእዋ ኣለኹም። ሕጂ ከዓኒ ሳልሳይ ግዜ ከርእየኩም እየ። ከምዚኣ እያ፣ በቃ እዚኣ እንተፈሊጥናያ፣ እዚኣ ብጣዕሚ ሓጋዚት እያ፣ ክትሕግዘና ትኽእል እያ ማለት እዩ። እቲ ናይ ፈተና ግዜ 90-grader parkering ንብሉኻ ማለት እዩ። እዚ ዓዲ ከምዚኣ ጌርካ ተርእዮም፣ በቃ ወዲእካ ኣለኻ፣ 4 ነጥቢ ማለት እዩ። እዚኣ ፓርኬሪንግ እዚኣ ብጣዕሚ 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 ኣገዳሲት እያ። ነዚኣ ከምዚኣ ጌርና ክነርእዮም ኣለና ማለት እዩ። ሕጂ ትኽ ኢለ ኸይድ፣ እዚ ቅድመይ ጽርግያ ሕጂ ናይ 100 እዩ ዘሎ። ናብዚ ጽጋዕ ማለት እዩ። ሕጂ ዝሓልፉ ገለ እንተሃልዮም ቦታ ይህብዎም ማለት እዩ። ሪኦም ኣለዎም፣ በዚ ጎድነይ ይሓልፉ ኣለዉ፣ ገለ ህዉኻት ኣለዎ ማለት እዩ። እዚ ጽርግያ ናይ 100 እዩ፣ ኣነ ብሕጋዊ እየ ዝኸይድ ዘለኹ። ገሊኦም ግን ህዉኻት ኣለዉ፣ ማራ ልዕሊ ዓቐን ክኸዱ ዝደልዩ። ንዕኦም ኩሉ ግዜ ቦታ ትገድፈሎም ማለት እዩ። እዚኣ ጸጋም ናይ ህዉኻት እያ ኩሉ ግዜ። እዛ ጽርግያ ተወዲኣ ኣላ ማለት፣ እዚአን ክልተ ዝጸንሓ። ሕጂ በዚ ክዕጸፍ እየ ንጸጋም ማለት እዩ። በዚ እዚኣ መጽየ ትኽ ኢለ ኣብዚኣ ደው እብል ማለት እዩ። ብየማን ዘለዋ ኩሉ ግዜ ቀዳምነት ክህበን ኣለኒ፣ ክሕልፈን ኣለኒ ማለት እዩ። ሪእወን ኣለኹም? ኩለን ምስ ሓለፋ ተረጋጊኤ እኸይድ በዚኣ ማለት እዩ። በዚኣ ትኽ ኢለ እኸይድ። ሕጂ ብዚ መገዲ ሳይክል ገለ መለ በዚ ዝመሓላለፉ ኣለዉ። ጽርግያ ኣብዚ ቅድመይ 70 ኣብለኒ ኣሎ። ኩሉ ኣብ መስመር ገይረ ይኣቱ ማለት እዩ። በዚ ዝመጹ ኣለዉ። ሕጂ እዚ ትርእይዎ ዘለኹም ሕጂ ናብ ገዛውቲ ከምዚ በረኻ ዘሎ ገዛውቲ ዝወስድ እዩ። ጸቢብ ጽርግያ እዩ፣ ተሓላሊኻ ትሓልፎ ማለት እዩ። ትርእይዎ ኣለኹም እዚ ሳይክል፣ መገዲ ናይ ሳይክል የለን፣ ግን ኣነ ክሕልዎ ኣለኒ። ኩልኻ ተሓላሊኻ ኢኻ ትሓልፎ ጽርግያ እዚ ማለት እዩ። ብጣዕሚ ብጣዕሚ ጸቢብ ጽርግያ እዩ እዚ። እዚ ናይ ፈተና ጽርግያ እዩ ብትኽክል። ኣብዚ እዮም ዝፍትኑኻ። በዚ ማኪና ብቕድመኻ ምስ መጸት ከመይ ጌርካ ትሕልፋ ገለታት ክርእዩ በዚ የምጹኻ። ትርእይዎ ኣለኹም እዚ ንጸጋም ዕጸፍ ከምዚ ጎባጥ ጽርግያ ኣሎ ብላ ኣሎ ኣብዚ። ሕጂ ኣብዚ ክትኣቱ ከለኻ እዚ ጽርግያ ብጣዕሚ ጎባጥ ኒነው ዝዕጸፍ እዩ። ቢነው ዝመጹ ከይህልዉ ኣብዚ ጎባጥ ከይትራኸብ ኣርሒቕካ ትጥምት ማለት እዩ። ትርእይዎ ኣለኹም ገዛውቲ ኢኻ፣ እዚ ፍጥነትካ ቀስ ተብል። ብትኽክል እዚ እቲ ናይ ፈተና ቦታ እዩ። ትርእይዎ ኣለኹም ኩሉ ኣቐዲምካ ክትርኢ ኣለካ ማለት እዩ። ሕጂ በዚ ትዕጸፍ ማለት እዩ። በዚ ትርእይዎ ኣለኹም እዚ መዕጸፊ እዚ። ሕጂ ኩሉ ሰላም እዩ። እዚ ኣርሒቕካ ትጥምት፣ ፍጥነትካ ብራብዓይ ማርሺ ቀስ ኢልካ ትኸዶ ማለት እዩ። ኖርማል ኣብዚ 50 ገለ መለ ትኸይድ። እቲ ፍጥነት 70 ብል ኣሎ፣ ግን ኣብዚ ርእይዎ ሕጂ እዚ ሓንኳል ጽርግያ ብል ኣሎ። ንየማን ዝዕጸፍ ቀዲሙ፣ ደሓር ንጸጋም ዝብል ኣሎ። ሕጂ እዚ እቲ ፍጥነት ርኢኹሞ 70 እዩ ዝብል ዘሎ፣ ግን ኣብዚ 70 ኣይትኸይድን ኢኻ። እዚ ጽርግያ ብጣዕሚ ሕማቕ እዩ፣ ገለ መለ ናትካ ስታይ ውሳኔ ክትወስድ ኣለካ። ኣብዚ ብ40 ወይ ብ30 ገለ ትኸይድ። እዚ ጽርግያ እዚ ሓንኳል ጽርግያ ትርእይዎ ኣለኹም፣ እዚ ብ40 እንተኸድካ ጸገም የብሉን፣ ወይ ዋላ ብ30 እንተኸድካ ጸገም የብሉን እዚ ማለት እዩ። ግድን 70 ርእየያ ኢልካ ኣብኡ ብ70 ኣብዚ ክትረግጽ ኣይትኽእልን ኢኻ። ብ70 ክትከይድ እንተፈቲንካ ኣብዚ እንታይ ማኪና ምጥዋይ ኣብያትካ ኣብ ሓደጋ ኢኻ ክትወድቕ ማለት እዩ። ሕጂ ከምኡ ኢልካ ንስኻ እቲ ፍጥነት ኣብኡ ርእየዮ ከምኡ ክኸይድ ኣለኒ ኢልካ ከምዚ ክትርበሽ ተሪኦምኻ እቲኦም ከኣኒ ኣሃ ኣፍልጦ የብሉን ማለት እዩ፣ ርቡሽ ኢሎም ይሕንጥጡልካ ጥራይ። ቢረን ወረቐትን ገይሮም ኣብዛ ጎድንኻ ኮፍ ኢሎም ከማ ምሕንጣጥ ጥራይ ኣስርሖም። ሕጂ 60 ብል ኣሎ፣ እዚ ፍጥነት ትሪእዎ ኣለኹም። 70 ብል ነይሩ ብቲ ኔው፣ ኣብዚ ከኣ 60 ይብል ኣሎ ማለት እዩ። እዚ ቦታ እዚ ብትኽክል እቲ ናይ ፈተና ቦታ ማለት እዩ። ኣብዚ ከባቢ ትነብሩ እንተሃሊኹም፣ ግን እቲ ሲስተሞም ኩሉ ሓደ ዓይነት እዩ። ኣብ ኩሉ ከምዚ ዓይነት ቦታ ኣሎ። ኣብ ከምዚታት እዮም ዝፍትኑኻ ማለት እዩ። ሕጂ እዚ ክነስተውዕል ኣለና፣ ጸቢብ ስለ ዝኾነ ጽርግያ። ሕጂ ካብ ዝረእይዎ እቲ ሓንኳል ጽርግያ ከኣ ንህለኩም ኣብዚ ቀዲሙ ንየማን ዝዕጸፍ፣ ድሓር ንጸጋም ማለት እዩ። ገዛውቲ ኣሎ ገለመለ፣ እዚ ብጣዕሚ ክነስተውዕለሉ ዘለና እዩ። እዚ ሓንኳል እዚ ኣርሒቕና ክንጥምት ኣለና። ማርሺ ከኣኒ ናብ ሳልሳይ ገለ ነውርዶ፣ ኣብዚ ክንዕጸፍ ከለና ትሪእዎ ኣለኹም። እዚ ብጣዕሚ ሓንኳል እዩ። በዚ 60 ክትከይድ ኣይትኽእልን ኢኻ። 60 ጽሒፎም ኣለዉ፣ ግን 60 ከኺደካ ስለ ዘይክእል እዚ ኣብዚ ፍጥነትካ ኣትሒትካ ብሳልሳይ ማርሺ 40፣ 30 ገለ ትኸይድ። ሕጂ ንቕድሚት በዚ ክሕልፈኒ ይክእል፣ ንዕጹው ይብል ኣሎ። በዚ ንየማን ዕጸፍ ማለት እዩ። እዚ 30 ብል ኣሎ እቲ ፍጥነት ኣብዚ ትሪእዎ ኣለኹም። ኣብዚ ተኺለ ሕጂ በዚ ክኣቱ እየ ማለት እዩ። በዚ ተኺለ ይኣቱ። ትሪእዎ ኣለኹም፣ እዚ ዓቐብ ኣሎ ብል ኣሎ። 8% ዓቐብ ብል ኣሎ። ኣብዚ ትኽል ዝበለ ዓቐብ ማለት እዩ። ትሪኦ ኣለኒ። እዚ ኸዓ ትሪእዎ ኣለኹም፣ ጸቢብ ጽርግያ ኣሎ፣ ተሓላሊኻ ትሓልፎ። ከምዚ ቢንቶ ብል ኣሎ። ኣብዚ ኸዓ ትሪእዎ ኣለኹም፣ እዚ ቢንቶ እዚ። ኣብዚ ኸዓኒ ጸቢብ ስለ ዝኾነ፣ ተሓላሊኻ ትሓልፎ ማለት እዩ። ወይ ማለት እዩ። እዚ ኸዓ ኣለኩም ቁልቁል ማለት እዩ። ኣዝዩ ቁልቁል ቦታ ኸዓ ኣለኩም እዚ። እዚ ሕጂ ፍጥነት ኣየድልየካን። እዚ 30፣ 40 ኪሎ ሜትር ኣብ ሰዓት እንተኸይድካ ኣብዚ ተመራጺ ማለት እዩ። ሕጂ እዚ ኸዓኒ ቀዳምነት ሃብ ይብለኒ ኣሎ። ትኽክል ቀዳምነት ይህብ ማለት እዩ። ይኸይድ። ነፃ ምስ ኮነ ኩሉ ርኢ ይኸይድ። ሕጂ እዚ ናይ 60 ብለኒ ኣለኻ። ኣብዚ ቀዳምነት ፅርግያ ናትካ እዩ፣ ናይ 60 እዩ ይብለኒ ኣሎ ማለት እዩ። ሕጂ በዚ ንየማን ክዕጸፍ እየ ማለት እዩ። ምልክት ገይረ በዚኣ ብቐጥታ ምለስ። ጽርግያ ትሪእዎ ኣለኹም። ሕጂ እዚ ናይ 30 እዩ። እዚ ኣብዚ ዘይተጸበኻዮ ስታይ ኣሎ ዝብል ኣሎ። ኣብዚ ውሽጢ ፍጥነትካ ቀንስ ማለት እዩ። እዚኣ ጽርግያ እዚኣ ትሪእዋ ኣለኹም። እዚኣ በዛ ኣትዉ ዝወፁ ስለ ዘለዉ መገዲ ኣጋር ገለ ተጠንቀቕ እያ ክትብል ጸኒሓ ማለት እዩ። ሕጂ ናብዚ ንየማን ክዕጸፍ እየ። ገዛውቲ፣ ውሽጢ ገዛውቲ እዩ ማለት እዩ። ናይ ሎማዓንቲ መደበይ ነዚ ይመስል ማለት እዩ። ብዘቕረብኩልኩም መደብ ቁሩብ ተማሂርኩም ክትኮኑ ተስፋ ይገብር። ኣብ ቀጻሊ ካብዚ ብዝበለጸ መደብ ሒዘ ክመጽኣኩም እየ። ስለቲ ትገብርለይ ምትብባዕ፣ ሸር፣ ሳብስክራይብ፣ ላይክ፣ ኮመንት ገለ ትጽሕፍዎ ኣዝዩ ኣዝዩ ደስ ዘብል እዩ። ከምኡ ጌርና ንተሓጋገዝ። እቲኦም ክመሃሩ ትደልይዎም ኣዕሩኽትኹም፣ ኣሕዋትኩም ገለ እንተሃልዮም ከዓኒ ነቲ ናህና ሕብረተሰብ ንምሕጋዝ ኢለ ይሰርሖ ስለ ዘለኹ እዚ ሸር ግበሩሎም። ንባዕልኹም ተማሂርኩም ነቶም ብጾትኩም ኣዕሩኽትኩም ከዓኒ ንኽመሃሩ ሸር ግበሩሎም ማለት እዩ። ብዝተረፈ ሎማዓንቲ ዝወዲእ ኣለኹ። ኣብ ቀጻሊ ብኻልእ ቪድዮ ክመጻኩም እየ። ክሳብ ሽዑ ሰሰናዩ። ሓውኹም ሲሞን ካብ ዳዕሮ ሓሙሽተ ሜድያ። ቻው ቻው።